ከተማ ሙሉእ ዘጭበርበረ ሓደ ዒዋላ ቆልዓ ንገጠር ክሕይሽ ተባሂሉ ይስደድ። ግን ዝገደደ መከረኛን ረባሽን ክኸውን ማንም ኣይተጸበዮን። ምስ ሓደ ሰብኣይ ንኽሃደን ንጫካ ክኸይድ እንከሎ እውን ናይ ኒውዚላንድ ቀዳማይ ተደላይ ይኸውን። ኩሎም ዝነበርዋ ሰራዊት ብታንክታት፣ ዝነበርዋ ፖላዊስ ብመኪናን ሄሊኮፕተርን ኣሊሾም እውን ክረኽብዎ ኣይከኣሉን። መጠረሽኡ ግን ፈጺምኩም ዘይትጽበይዎ እዩ። ፊልምና ዝጅምር ኣብ ኒውዚላንድ እዩ። ሓደ ሪክ ዝተባህለ ዒዋላ ቆልዓ ናይ ፖሊስ መኪና ሒዛቶ ናብ ሓንቲ ገጠራማ ገዛ ትኸይድ። ሪኪ ብጣዕሚ ዒዋላን ረባሽን ቆልዓ እዩ። ኣዲኡ ሓዲጋቶ ስለ ዝጠፍአት ዝንከባኸቦ ወይ ዝሕልዮ ቤተሰብ ኣይነበሮን። መንግስቲ እውን ናብዛ ቤላ ትበሃል ንኽትንከባኸቦ ፍቓደኛ ዝኾነት ሰበይቲ እዮም ሒዞሞ ዝመጹ ኣለዉ። ንሪኪ ንነዊሕ ግዜ ክትከታተሎን ክትንከባኸቦን ዝጸንሐት ናይ መንግስቲ ሰራሕተኛ ፖላ፣ ሪኪ ማዕረ ክንደይ ዒዋላን ረባሽን ምዃኑ ንኽተፍልጣ ብዝተትሓዘሎምን ቅድሚ ሕጂ ዝተኣሰረሎምን ገበናት ዘርዚራ ትነግራ። ሰብ ምርኻስ፣ ምስራቕ፣ ንጡፍ ምባል፣ ምህዳም፣ እምኒ ምድርባይ፣ ነገራት ምርጋሕ፣ ነገራት ምቅጻል፣ ሰባት ምጽራፍን ኣብ መንደቕ ግራፊክስ ምስኣልን። እዚኦም ግን ፖላ ብዛዕባ ሪኪ ዝገበሮም ነገራት እትፈልጦም ጥራሕ እዮም። እሰን እናተዛረባ እንከለዋ ሪኪ ነቲ ገዛ ተዘዋዊሩ ተዘዋዊሩ ይሪኦ እሞ ተመሊሱ ናብታ ናይ ፖሊስ መኪና ይኣቲ። ፖላ እውን ብቲ መስኮት ቅልቅል ኢላ እዚ ሓድሽ ገዛኻ እዩ፣ ካሊእ መማረጺ የብልኻን፣ ንዓ ኣብዚ ውረድ ኢላ ትነግሮ። ሪኪ እውን ዋላ ደስ ኣይበሎ መማረጺ ከም ዘይብሉ ምስ ሰምዐ ደስ እንከይበሎ ካብታ መኪና ይወርድ። ድሕሪ ቁሩተይ ሰብኣያ ንቤላ ዝኾነ ሄክተር ኣብ ዝባኑ ሃዲኑ ዝቐተሎ ሓሰማ ተሸኪሙ ናብቲ ገዛ ይመጽእ። ቤላ ንኽልቲኦም ምስ ኣላለየቶም እንድሕር ደሊኻ ኣቦይ ወይ ሓወቦይ ኢልካ ክትጽውዖ ትኽእል ኢኻ ኢላ ትነግሮ። ንምሸቱ ቤላ ንሪኪ ኣድላዪ ዝበለቶ ኩሉ ነገር ኣቕሪባ ኣብ ገዝኡ ከም ዘሎ ንኽስምዖ ትኽኣላ ትጽዕር። ክፍሉ እውን ብዝተፈላለዩ መጫወትታት፣ መጽሓፍትን ኣብ ጫካ ስለ ዝነብሩ በሊሕ ካራን ንኸይቆሮ እውን ዝዝሃመ ማይ ዝቕመጠሉ ሃይላንዲ። ሪኪ ግን ዋላ ሓንቲ ደቂቃ ከሕልፍ ኣይደለየን። ካብቲ ገዛ እውን ሻንጥኡ ተሸኪሙ ይጎዪ። ግን እዚ ገጂፍ ሰውነት ተሸኪሙ ኣብ ምንም ከይበጽሐ ደኺምዎ ኣብቲ ጫካ ይድቅስ። ንግሆ ክትስእ እንከሎ ቤላ ኣብ ጎኑ እያ ኮፍ ኢላ ነይራ። ለካ ብዙሕ ዝተጓዓዘ መሲልዎ እምበር ኣብቲ ጫካ እናተዃለለ ሓዲሩ ደኺምዎ ኣብ ቅድሚ ገዝኡ እዩ ደቂሱ። እቲ ገዛ ከም ዘይፈትዮ ኣሎ ስለ ዝተረድኣ እውን ሄክታር ብዙሕ ጥዑም ቁርሲ ከም ዝሰርሐ ነጊራ ንገዛ ንኽምለስ ተእምኖ። ይኹን ደኣ እምበር ሄክታር ምስዚ ቆልዓ ናይ ምቅርራብን ናይ ምፍላጥ ድሌት ፍጹም የብሉን። ንምሸቱ ሪኪ ከምቲ ትማሊ ካብ ገዛ ንኽሃድም እናተዳለየ ይጸንሕ። ኣብ ከይዲ ግን እታ ትኩስ ማይ ዝተገብረላ ጎማ ይሪኣ እሞ ኣብቲ ገዛ ንዕኡ ኢሉ ዝግበረሉ ዘሎ ነገር ማዕረ ክንደይ ብዙሕ ምዃኑን ቅድሚ ሕጂ ንዕኡ ሰብ ሓልዩሉ ከም ዘይፈልጥን ይዝክር እሞ ንኽጸንሕ ይውስን። ቤላ እውን ንዓኣን ነቲ ናይ ጫካ ህይወትን ዝበለጸ ንኽፈትዮ ተኹሲ ከተላምዶ ሒዛቶ ናብ ጫካ ትኸይድ። ብርጭቆታት ብቕድሚት ጠጠው ኣቢላ ከመይ ገይሩ ክትኩስ ከም ዘለዎ እናነገረቶ ግን ሪኪ ቀዲምዋ ሃንደበት ይትኩስ። ነቲ ኣሲርላ ነበረ ብርጭቆ ስለ ዝወቕዓ እውን ብብቕዓቱ ብጣዕሚ ትድነቕ። ሕጂ ሪኪ ምትኳስ ስለ ዝኸኣለ ብሓደ ክሃድኑ ክኸዱ ይኽእሉ እዮም። ኣብቲ ጫካ እንከይደንኮዩ ሓደ ናይ በረኻ እንስሳ ይረኽቡ እሞ ሪኪ ብድንጋጸ ጠጠው ኢሉ እናጠመተ እንከሎ ቤላ ብኻራ ገይራ ነቲ እንስሳ ደው ኣብ ዝበለሉ ሓሪዳ ትቐትሎ። ቤላ ገጻ ሙሉእ ደም ተዓይና ግምጥል ኢላ ንሪኪ ጎበዝ ከም ዝነበረ ክትነግሮ እንከላ ቅድሚ ሕጂ ደም ኮነ እንስሳ ቅተል ርእዩ ዘይፈልጥ ሪኪ ግን ብድንጋጸ ውንኡ ስሒቱ ናብ መሬት ይወድቕ። ንምሸቱ ሪኪ 13 ዓመቱ ስለ ዝኣኸለ ኬክ ሰሪሓ ብናይ ቆልዑት ፒያኖ ናይ ሃፒ በርዝደይ ደርፊ ትደርፈሉ። ሪኪ ደስ ኢልዎ ምስኣ እዩ ዝደርፍ ኣሎ። ሄክተር ግን ዓቕሉ ወዲኡ እታ ኬክ ኣልዒሉ ዝድርብያ እዩ ዝመስል። ከም ናይ ዓመቱ ውህብቶ እውን ቤላ ንሪኪ ሓደ ገጂፍን ተሪርን ከልቢ ተምጸሉ። እቲ ከልቢ እውን ናይ ሪኪ ስለ ዝኾነ ሽም ባዕሉ ከም ዘውጸሉ ትነግሮ። ሪኪ እውን ምስ ዓበየ ራፐር ናይ ምዃን ሕልሚ ስለ ዝነበሮ ነዚ ከልቢ ቱፓክ ኢሉ ሽም የውጸሉ። ኣብቲ ዝቕጽል መዓልቲ እውን ምስኡ እናተጫወተ ይውዕል። ድሕሪ ሰዓት ገዛ ክምለስ እንከሎ ግን ሄክተር ኣብቲ ካንሸሎ እናበኸየ ይሪኦ። ቅርብ ኢሉ እንተስተውዕል ቤላ ኣብ ቅድሚኡ ደቂሳ ኣላ። ብዘሕዝን መንገዲ እዚ እንታይ ማለት ምዃኑ ግልጺ እዩ። ቤላ ሞይታ። ናይ ገጠር ህይወት እዚ ይመስል። እንድሕር ደኣ ሞይትካ ኣብ ቀብርኻ ሸውዓተ ሰባት ጥራሕ እዮም ዝመጹ። እቲ ቀሺ እውን ኣብ ናይ ኮንትሮባንድ ጨረታ እምበር ኣብ ናይ ዝሞተ ሰብ ቀብሪ ዘሎ ኣይመስልን። ሄክተር እውን ናይዚ ቀሺ ዘረባ ብጣዕሚ ይጽልኦ ስለ ዝነበረ ሓዲግዎ ይወጽእ። ገዛ ምስ ተመለሱ ንምሸቱ ሄክታር ኩሉ ዝነበሮ መሳርሕታት የብልሕ። ሪኪ እውን ምግቢ ምድላይ ስለ ዘይኽእል ዝተቓጸለ ዳቦ ሒዙሉ ይመጽእ። ግን ሄክተር ካብ መንግስቲ ዝመጸ ደብዳቤ ነይሩ። ንሪኪ ክህቦ እንከሎ እውን እታ ዓንትዎ ብመኪና ሒዛቶ ዝመጸት ፖላ ኣብቲ ዝቕጽል መዓልቲ መጺኣ ከም ትወስዶን ንዕኡ ዝኸውን ሓድሽ ስድራ ቤት ክሳብ ዝርከበሉ ኣብ ናይ መንግስቲ ናይ ህጻናት መዕቆቢ ከም ዝጸንሕ ይፈልጥ። ሪኪ ግን እዚ ናይ ጫካ ህይወቱ እዚ ብጣዕሚ ይፈትዮ ስለ ዝነበረ ክኸይድ ፈጺሙ ድሌት ኣይነበሮን። ኣብቲ ጫካ ክጸንሐሉ ዝኽእሉ ምኽንያታት እውን እናፈጠረ ይጸንሕ። ሄክተር ሰበይቲ ስለ ዘይብሉ ስለ ዝኾነ ሪኪ ዝውሰድሎ፣ ንሄክተር ብፌስቡክ ወይ ኢንስታግራም ሰበይቲ ክእልሸሉ ይሓስብ። ወይ ከዓ እቶም ፖላዊስ ክወስድዎ ክመጹ እንከለዉ ተተኺሶምዎም ናብቲ ጫካ ክሃድሙ ከም ዝኽእሉ ንሄክተር ይነግሮ። ሄክተር ግን ንኸይሓልምን እዚ ኩነታት እዚ ዘይቀሪ ስለ ዝኾነ ንኽቕበለን ይመኽሮ። ሄክተር ንባዕሉ እቲ ገዛ ሓዲጉ ኣብ ጫካ እናሃደነ ንምንባር ይዳሎ እዩ ዘሎ። ሪኪ ድማ ኣብቲ መንግስቲ ንህፃውንቲ ኢሉ ዘዳለዮ ቦታ ማዕረ ክንደይ ሕማቓት ነገራት ከም ዘለዉ ንሄክተር ይነግሮ። እቶም ዓበይቲ ቆልዑት ኩሉ ግዜ ከም ዝድንድንዎን እኹል ምግብን መደቀስን ከም ዘየለ ነጊሩ ሓሳቡ ክቐይሮ ንሄክተር ይልምኖ። ሄክተር ድማ ቤላያ ንኽተምጸካ ፈቓደኛ ነይራ፣ እሳ ስለ ዘየላ እውን ክትከየድለካ ኢሉ ንሪኪ ልቢ ይሰብሮ። ግን ሪኪ ገና ተስፋ ኣይቆረጸን። ንምሸቱ ኩሉ መሳርሒኡን ክዳውንቱን ኣኪቡ ናብቲ መጋዘን ይኸይድ እሞ ንዕኡ እትመስል ባምቡላ ኣዳልዩ ንባዕሉ ከም ዝቐተለ ዘምስል ናይ ሓሶት ደብዳቤ ጽሒፉ ነታ ባምቡላ ሓዊ የቃጽላ። ግን እቲ ሓዊ ቀልጢፉ ይሸጋገር ስለ ዝነበረ ነቲ መደብር ሙሉእ ንሙሉእ የቃጽሎ። ካብ ሕዚ ንደሓር ሪኪ ካብ መንግስቲ ዘምለጠ ገበነኛ ገይሩ ንነብሱ ይቖጽር። ግን ሰሙናት ኣብቲ ጫካ ክጸንሕ ዋላ ይሕሰብ ደኣ እምበር ሸውሃቱ ሕጂ እውን ከም ቀደሙ ሓያል እዩ እኒአ። ሰሙናት ከጽንሖ ሓሲብዎ ዝነበረ 15 ቁራጽ ባኒ ኣብ ሓንቲ ምሸት ኣርጊፉ ይውድኦ። ንምሸቱ ቅድሚ ሕጂ ደገ ዝበሃል ሓዲሩ ዘይፈልጥ ሪኪ ኣመና ስለ ዝቖረሮ እታ ዝሁብ ማይ እትሕዝ ጎማ ኣብቲ ሓዊ ከሙቓ ይፈትን። ግን እቲ ጎማ ይመክኽ እሞ እቲ ማይ ናብቲ ሓዊ ፈሲሱ ኣጥፊኡሉ ዝገደደ ቁሪ ይኾኖ። ኣብቲ ዝቕጽል መዓልቲ እቲ ናይ ጥሜት ችግሩ ዝገደደ ይኸውን። ሪኪ ከመይ ገይሩ ከም ዝሃድን ኣይፈልጥን። ናይ ዝደረቐ እዋም ልሕጺ እውን ምንም ምግቢ ክኾኖ ኣይከኣለን። ሳንድዊች ዝጥዕም ነገር እውን ክረክብ ኣይከኣለን። ድሕሪ ግዜ እቲ ጥሜቱ ልዕሊ መጠን ሓያል ክኾኖ ስለ ዝጀመረ ዘየለ ነገር ምርኣይ ይጅምር። ኣብታ ሰዓት ንሳ ግን ሄክተር ይረኽቦ። ሄክተር ንሪኪ ክትመውት ዲኻ ደሊኻ ናብ ጫካ ትመጽእ ኢሉ ክሓቶ እንከሎ እውን ሪኪ ምንም ኣይፈርሐን። ኣነ ገና ኣይመውትን። ክመውት ተኾይነ እውን ከተማ ከይደ ፍሉጥ ራፐር ኮይነ ከምቶም ራፐራት ኣብ መኪና ተቐቲለ እየ ዝመውት ኢሉ ንሄክተር ብመልሱ የደንግጾ። እናውግዑ እንከለዉ ኣብ መንጎ ሄክተር ከም ዘየንብብ ይፈልጥ እሞ ሪኪ ብተደጋጋሚ እናጸረፈ ይሕፍሮ። ሄክተር ብጣዕሚ ተናዲዱ ንሪኪ ክወቕዖ ክጓዮ ክብል ግን እግሩ ተጎሚኑ ኣብ መሬት ይወድቕ። ኣብ ማእኸል ጫካ እዚ ክሕግዞ ዝኽእል ሰብ ስለ ዘይነበረ እውን ንሪኪ ዘይምልማን መማረጺ ኣይነበሮን። ሪኪ ክሸይን ከም ዝደሊ ክነግሮ እንከሎ ሄክተር ናብቲ ጫካ ከይዱ ንኽሸይንን ብቆጽሊ ምስ ተሓበሰ እታ ቆጽሊ ንኽቐብራን ይነግሮ። በቲ ወገን ፖላ ንሪኪ ክትወስድ ክትመጽእ እንከላ እቲ ሪኪ ዝሓደጎ ሬሳ ናይ ሰብ ከም ዘይኮነ ትፈልጥ። ምኽንያቱ ናይ ሰብ ሽኽና ርእስን ቢያብትን ክልተ ዝተፈላለዩ ነገራት እዮም። በቲ ወገን ሪኪ ምስ ሄክታር ግዜያዊ መደቀሲ ኣዳልዩ ንሓደ ዒፍ ክሃድን እዩ ዝዳሎ ኣሎ። ግን ኣብታ ዝተኮሰላ ሰከንድ ይጸድፍ። ናብ ካምፕ እውን ሳዕሪ እምበር ካልእ ሒዙ ኣይተመለሰን። ሄክተር ግን እግሩ ተጎሚዩ ዋላ ንምንቅስቓስ ይጸገም ሓደ ዓብዪ ዓሳ ሒዙ ይጸንሖ። ግዜ ክሓልፍ እንከሎ እውን ሄክተር እግሩ ተሓዊ እሞ ብዕንጨይቲ ተደጊፉ ምኻድ ይኽእል። እናተንቀሳቐሱ እውን ሃደንቲ ዘዕርፉሉ ገዛ ይረኽቡ እሞ ኣብቲ ውሽጢ ክልቲኦም ይእለሹ ከም ዘለዉ ብጋዜጣ ይፈልጡ። ለካ ፖላዊስ ንሽዱሽተ ሰሙን ክእልሽዎም እዮም ጸኒሖም። ኣብቲ ጋዜጣ እውን ሄክተር ቤላ ካብ ትመውት ንደሓር ርእሱ ትኽክል ይሰርሕ ከም ዘይህልን ንሪኪ ጠሊፍዎ ክኸውን ከም ዝኽእልን ጥርጣረ ኣሎ። ኣብታ ሰከንድ ንሳ ግን ሰለስተ ሃደንቲ ከዕርፉ ናብቲ ክፍሊ ኣትዩ። ንዞም ክልተ ክርእይዎም ከለዉ እውን ብጣዕሚ ይድንግጹ። ምኽንያቱ ሃገር ሙሉእ ዝፈልጦም ክልተ ተደለይቲ ሰባት እዮም ኮይኖም እኒአው። ሃሊኾምን ተጠራጢሮምን ሄክተር ንሪኪ ከም ዝጠለፎ ይነግርዎ። ሄክተር ንሱ ጠፊኡ እግሩ ተገምዩ ኣብ ጫካ ኣዕሪፎም ከም ዝነበሩን ምንም ከም ዘይኮነን ከረድኦም እንተሞከረ ክኣምንዎ ኣይደለዩን። ኣብታ ሰከንድ ንሳ ሪኪ ኣፉ ይኸፍት እሞ ነገራት ዝኸበደ ይገብሮ። ዋላ ይረዳእዮ ክኸይድ ኢሉ ኣብይዎ ከም ዝነበረን ፈጺሙ ደስ ዘይበሎ ነገራት እናበልዐ ከም ዝተቐመጠን ክነግሮም እንከሎ እቶም ሰለስተ ሃደንቲ ልዕሊ መጠን ይጠራጠሩ። ንሄክተር እቲ ሓቂ ክዛረብ ደጋጊሞም ከፈራርሕዎ እንከለዉ እውን ተናዲዱ ነቶም ሃደንቲ ይበኣሶም እሞ ሪኪ ንሰማይ መጠንቀቕ ጥይት ተኩሱ ጠጠው ንኸብሉን ንሄክተር ንኸሰድዎን የፈራርሖም። ምስ ሰደድዎም እቶም ሃደንቲ ንኸይስዕዎም ጫማኦምን መሳርሒኦምን ኣበላሾም ተመሊሶም ናብ ጫካ ይጠፍኡ። ምስ ኣዕረፉ ሄክተር ንሪኪ ኣብቲ ውሽጢ ዝበልካዮ ነገራት ንዓይ ብሕማቕ ምስሊ የርእየኒ ክብሎ እንከሎ ብዝበሎ ነገር ይናሳሕ። ሄክተር ብጣዕሚ እዩ ተናዲድኒ። ኣብ ሕሉፍ ዓመታት ሰብ ቀቲሉ ኣብ እስር ቤት ብዙሕ እዩ ጸኒሑ ነይሩ። ሕጂ ንዚ ቆልዓ ኣይጠለፍኩን ኢሉ ጥራይ ዝኣምኖ ሰብ ኣይክረክብን። ሕዚ ኣብቲ ጫካ ተሓቢኡ ዘይምቕማጥ ካሊእ መማረጺ ኣይነበሮን። ግን እዚ ክረምቲ እዚ ንዕኦም ብጣዕሚ ከቢድ ክኸውን፣ ምኽንያቱ ኩላቶም ናይ መንግስቲ ኣካላትን ናይ ስዋት ጋንታታትን ፖላዊስን ኣኽላባት ሄሊኮፕተራትን ሒዞም ብኩሉ ክፋላት እቲ ጫካ እናኣለሽዎም እዮም። ናይ ክልቲኦም ሽምን ምስልን እውን ኣብ ዓለም ለኻዊ ተኣለሽቲ ሰባት ዝርዝር ይኣቲ። ኣብቲ ዝቕጽል ኣዋርሕ ሪኪና ሄክተር ካብ ናይ ሃደንቲ መዕረፍን ካብ ካልኦት ሃደንትን ንብረት እናሰረቑ እናሃደኑ ነዊሕ ይጸንሑ። ሪኪ ኣብዚ ሰዓት እዚ ወዲ ከተማ ኣይመስልን፣ ብጣዕሚ ጎዛ ሃዳኒ እዩ ተቐይሩ ነይሩ። ሓደ ሓደ ግዜ ሄክታር ክረጋጋዕ እንከሎ ንቤላ ይዝክራ። ንሳ ንባዕላ ስድራ ዝበሃል ኣይነበራን፣ ወለዳ እውን ኣይትፈልጦምን። ግን ከዓ ኩሉ ሰብ ጠሊምዎም ኣብ ጽርግያ ተደርብዮምሉ ዝነበሩ ሰዓት ንሪክና ሄክተር ንሳ እያ ተቐቢላቶም። ናይ ብሓቂ ካብ ወርቂ ዝተሰርሐ ልቢ ከም ዝነበራ እናልዕሉ እውን ይዝክርዋ። ኣብዚ ሰዓት እዚ ናብቲ ጫካ ጠሊቖም እዮም ኣትዮም ነይሮም። ሄክተር እውን ኣብ ጉያ ትበሃል ዝበረሰት ተባሂላ ትሕሰብ ዝነበረት ዒፍ ይርኢ። ግን ዘሕዝን መንገዲ ካሜራ ኣይነበሮምን። እናተንቀሳቐሱ ሃደንቲ ዘዕረፍሉ ገዛ ይኣቱ እሞ ሓደ ዝሞተ ዝመስል ሃዳኒ ይረኽቡ። ሪኪ ከልቡ እናሰዓበ ብቲ ጫካ እናጎየ ይጸንሕ እሞ ሓንቲ ፈረስ ዝደየበት ቆንጆ ቆልዓ ይረክብ። ናብ ፈረሳ ሰቒላቶ እውን ሒዛቶ ንገዛኣ ትምለስ። ሽማ ካሁ እዩ ዝበሃል። ናብ ፖሊስ ደዊላ ኣብ ሓደ ናይ ሃደንቲ መዕረፊ ቦታ ዝወደቐ ወዲ ከም ዘሎ ሪፖርት ትገብር እሞ ንሪኪ ንኽረጋጋዕ ነጊራ ሒዛቶ ንገዛኣ ትኣቲ። ፎቶኡ ኣብ ጋዜጣ ሪኣቶ ስለ ዝነበረት መን ምዃኑ ትፈልጥ እያ። ኣብቲ ፎቶ ቀጢን ቆልዓ ይመስል ከም ዝነበረ ክትነግሮ እንከላ እውን ሪኪ እንከይጸንሐ ሓያል ፍቕሪ ምስኣ ይሕዞ። ኣቦኣ ንካሁ ናብቲ ክሽነ ይኣቱ እሞ ንሪኪ ስለ ዝረኣዮ ብጣዕሚ እዩ ተሓጒሱ ነይሩ። ናይቲ ከባቢ ፍሉጥ ሰብ ኮይኑ ስለ ዝነበረ እውን ዝተወሰኑ ፎቶታት ምስኡ ይለዓል እሞ ትኽክለኛ ሰብኣይ ኢኻ ኢሉ የበረታትዖ። ካሁ ሪኪን ሄክታርን ናብቲ ገዝኦም መጺኦም ንኸዕርፉ ትጋብዞም። ሪኪ ግን ንሄክታር ናብ ዘይጉዳዩ ከእትዮ ስለ ዘይደለየ ንባዕሉ ጥራይ ኣብኡ ይሓድር። ንምሸቱ ምስ ካሁ እናውግዑ እንከለዉ ነቦኡ ከም ዘይፈልጦን ኣዲኡ እውን ህጻን እንከሎ ሓዲጋቶ ከም ዝጠፍአትን ካብኣ ዝተረፈቶ ሓንቲ ነገር ፎቶኣ ጥራይ ምዃናን ነጊሩ ንካሁ የርእያ። ድሕሪ እዚ ብዙሕ ከይጸንሐ ሪኪ ድቃስ ይወስዶ። ንግሆ ክትስእ እንከሎ ድማ ንካሁን ነቦኣን ናብታ ዝነበረላ ገዛ ፈጢኖም ንኽወስድዎ ይነግሮም። ኣብ ጥቓ እቲ ገዛ ምስ በጽሐ ግን ከም ኒንጃ ሙሉእ ንሙሉእ ጸሊም ዝተኸደኑ ፖላዊስ ከቢቦሞ ይርኢ። ግን ፖላ ካብ ውሽጢ እናወጸት ክሪኣ እንከሎ ንዕኡ ደልዮም ከም ዝመጹ ይርድኦ። ሕጂ ሪኪ ንሓወቦኡ ሄክታር ቀልጢፉ ክረኽቦ ኣለዎ። ሕጂ ብፖሊስ ካብ ዝእለሹ 4 ወርሒ ገይሮም እኔዉ። ነቲ ክመውት ኢሉ ዝረኸብዎ ሰብኣይ ካብ ዘድሕኑ ንደሓር እውን ዓዲ ሙሉእ እትፈልጦም ጀጋኑ እዮም ተቐይሮም እኔዉ። ንብዙሓት ሰባት እውን ከም ጆን ራምቦ እዮም ተቐይሮም እኔዉ። ንዝሓዞም ሰብ እውን 10,000 ዩሮ ሽልማት ከም ዘሎ ይንገር። ሓደ መዓልቲ ፖላ ኣብቲ ጫካ እናተንቀሳቐሰት እንከላ ንሪኪ ትረኽቦ። ግን ኣብ መንጎኦም ዓብዪ ገደል ስለ ዝነበረ ክትሕዞ ኣይከኣለትን። ንኽተደንጉዮ እውን ሳራ ኮነር ዶ ወይስ ተርሚኔተር ኢኻ ትፈቱ እናበለት ትሓቶ። ኣብቲ ሰዓት ፖላ ካብ ጅባኣ ቸኮሌት ተውጽእ እሞ ንሪኪ እንድሕር ደኣ ሄክተር ከም ዝጨወይካ እንድሕር ተዛሪብካ ናብቲ ቆልዑት ዝቕመጡሉ ቦታ ከም ዘይትምለስ ቃል ይኣትየልካ ኢላ ትነግሮ። ሪኪ ግን ኣሕሊፉ ክህቦ ኣይደለየን። ሓዲግዋ መንገዱ ይቕጽል እሞ ንሄክታር ድሕሪ ዝተወሰኑ መዓልታት ይረኽቦ። ብሓደ እናተጓዓዙ እውን ነቶም ቅድሚ መዓልታት ረኺቦምዎም ነበሩ ሰለስተ ሃደንቲ ደጊሞም ይረኽብዎም። ኩሉ ዝነበሮም ምግብን መሳርሕን መንጢሎም ድማ ገዲፎሞም ይኸዱ። ሄክተር ንሪኪ ምምላስ ዶ ይሕሸካን ኢሉ ይሓቶ። ሪኪ ግን ከም ጋንግስተር ኣብ ጫካ ምንባር ደስ ኢልዎ እዩ ነይሩ። ሓደ መዓልቲ እውን ሓደ ናይ በረኻ ዓዘማ የገጥሞም እሞ እቶም ኣኽላባት ይጋጠምዎ። ሄክተር ከልቡ ከድሕን እናተጓየየ እንከሎ ግን እቲ ሓሰማ ነቲ ከልቢ ይቐትሎ። ሪኪ ብጥይት ገይሩ ዋላ የውቅዓዮ ደኣ እምበር እቲ ከልቢ ኣመና ተጎዲኡ ስለ ዝነበረ ንኸገላግልዎ ባዕሎም ቀቲሎሞ ይኸዱ። ድሕሪ ዝተወሰነ ግዜ ክረምቲ ይኣቲ። እቶም ሃደንቲ፣ ኒንጃታት፣ ፖላዊስን ናይ ድሕንነት ሰራሕተኛታትን ሕጂ እውን ምስ ኣለሽዎም እዮም። ሓደ መዓልቲ እቶም ፖላዊስ ንኽረኽብዎም ንእሽተይ ይተርፎም። ግን ተሓቢኦም እንከለዉ ሓደ ዝዓበደ ዝመስል ብኣቑጽልቲ ዝተሸፈነ ሰብኣይ ይገጥሞም። ንሱ እውን ብፖላዊስ ዝድለ ሰብ ምዃኑ ምስ ነገሮም ሽሙ ዕቡድ ሳም ከም ዝበሃል ይነግሮም። ናይ መንግስቲ ሳተላይት ንኸይከታተልዎ ፈሪሑ ኣብ ርእሱ ስልጣንያን ድስትን እዩ ዝገብር። ንሄክተርና ሪኪ እውን ንኸይክሸፉ ንዕኦም እውን ድስትን ስልጣንያን ይገብረሎም። ሄክተር ሕጂ እውን ከም ሓደገኛ ሰብ እዩ ዝእለሽ ኣሎ። ነቶም ሃደንቲ ክልተ ግዜ ስለ ዝዘረፍዎም እውን ናይ ማሕበረሰብ ጸላእቲ ተባሂሎም እዮም ዝሕሰቡ። ሳም እንታይ ኮይኑ ናብኡ ከም ዝመጸ ክሓትዎ እንከለዉ እውን ናይ መንግስቲ ፎርም ምምላእ ተሰልችዎ ን50 ዓመት ኣብቲ ጫካ ከም ዝተሓብአ የረድኦም። ሳም ካብቲ ቦታ መምለጢ ዝኸውን ዝኳዓቶ ጉድጓድ ኣለዎ፣ ግን ስለ ዘይወድኦ መውጽኢ ኣይነበሮን። እቶም ፖላዊስ ከቢቦሞም ስለ ዝነበሩ ሳም ዝሞቱ ንኽመስሉ እሞ ሓዲጎሞም ንኽኸዱ ሓሳብ የምጽእ። ግን ሄክተርና ሪክ ምንም ኣይፈተይዋን። ኣብ ድሕሪ ገዝኡ ዝሓብኣ ዝነበረት መኪና ንዕኦም ሂቡ እውን ንኽሳብ ዘምልጡ ግዜ ንኽገዝአሎም ብድሕሪት ከም ዝተርፍ ነግሮም። ኣብ መጠረሻ ግን ከምቲ ኩሉ ግዜ ዝገብሮ ከም ሳዕሪ ተሓቢኡ ይተርፍ። በታ መኪና ጉዕዞ ክጅምሩ እንከለዉ ብዙሓት መኻይንን ሓንቲ ሄሊኮፕተርን ሓንቲ ድርዕቲ ታንክን ትስዕቦም። ፖላ እውን ብማይክሮፎን ጌራ ከም ዝተኸበቡ እናነገረት ጠጠው ንኸብሉ ብተደጋጋሚ ትሓቶም። እቲ ብቕድሚቶም ዝነበረ መንገዲ ብሰራዊት ብድሩዓት ታንክታት ተሓጺሩ ስለ ዝነበረ ሪኪ መኪናኡ ጠውዩ ናብቲ ጫካ ኣንፈት ይኸይድ። ሄክተር ጠጠው ንኸብል ደጋጊሙ ይልምኖ፣ ሪክ ግን ኣይሰምዖን። እታ መኪና ብፍጥነት ድማ ዝተበላሸያ መኻይን ናብ ዝጓሓፋሉ ካንሸሎ የእትዋ። እታ መኪና ምስ ተገምጠለት ይወርዱ እሞ ሄክታር ነቶም ፖላዊስ ኢዱ ክህብ ይሞክር። ሪክ ግን መሳርሒ ሒዙ ይወጽእ እሞ ንላዕሊ እናተኮሰ እንድሕር ደኣ ተንቀሳቒስካ ክቐትለካ እየ እናበለ የፈራርሖ። ሄክተር ግን ኣኺልዎ ስለ ዝነበረ ዓቕሉ ወዲኡ ተሲኡ ኢዱ እውን ላዕሊ ገይሩ ነቶም ፖላዊስ ይወጽእ። ሪኪ ግን የፈቐደሉን። መሳርሒኡ ጠቂሙ ድማ ናብታ መሕብኢት ንኽምለስ ይነግሮ። ሪኪ እዚ ዝገብር ኣሎ ንሄክታር ጸሊእዎ ዘይኮነስ ናይ መጠረሻ ስድርኡ ንሱ ምዃኑ ስለ ዝኣመነን እንድሕር ካብኡ ተፈልዩ ንዕኡ ዝመስል ስድራ ደጊሙ ከም ዘይረክብ ርግጸኛ ስለ ዝኾነን እዩ። ግን እንከይፈለጠ ብጌጋ እታ ቃታ ይስሕባ እሞ ንሄክተር ኣብ መዓኮር ይወቕዖ። ክልቲኦም ብፖሊስ ይተሓዙ። እዚ ነዋርሕ ዝጸንሐ ናይ ጫካ ጻንሒቶም እውን ከምዚ ኢሉ ይውዳእ። ኣብ ፍርዲ ሰዓት ሪኪ ጥዑይ ሰብ ምዃኑ ብዙሓት ሰባት ስለ ዝመስከርሉ ነጻ ኮይኑ ይወጽእ እሞ ካሁን ኣቦኣን ምስኦም ንኽጸንሕ ይፈቕድሉ። በቲ ወገን ሄክተር ንዝተወሰኑ መዓልታት ምስ ተኣሰረ ናብ ሪሃብቴሽን ይለኣኽ። ሪክ እና ቱፓክ እውን ንኽርእይዎ ድሕሪ ዝተወሰነ መዓልታት ይኸዱ። ሪክ ንሄክታር ኣብ እስር ቤት ጻንሒቱ ከመይ ከም ዝነበረ ምስ ሓተተ ኣብ መዓኮሩ ብጥይት ስለ ዝወቕዖን ኣብቲ ጫካ ኣብ ዘይመዘዞ ስለ ዘእትዮን ይቅርታ ይሓቶ። ሕዚ ምስ ካሁን ኣቦኣን ኣብቲ ሕርሻ ይነብር ስለ ዘሎ መጺኡ ምስኦም እናሓገዞም ንኽነብር ንሄክታር ሓሳብ የቕርበሉ። ሄክተር ኣብቲ ናይ ሪሃብቴሽን ማእኸል ምጽናሕ ብጣዕሚ ስለ ዝሰልችዎ ፍቓደኛ ኮይኑ ይኸይድ። ኣብ ልዕሊኡ ሪኪ ነታ ቅድሚ ሕጂ ረኺቦማ ዝነበሩ ኣጉያ እትበሃል ዒፍ ደጊሞም ናይ ምርኣይ ዕላማ ስለ ዝነበሮም ናብቲ ጫካ ብሓደ እናተመለሱ እናረኣና ፊልምና ይውዳእ። ከም ዝፈተኹሞ ፈጺመ ኣይጠራጠርን። ንቻናልና ሓደሽቲ ተኾንኩም ሳብስክራይብ፣ ሓሳብ ርእይቶኹም ኣብ ኮመንት ምግዳፍ፣ ነዚ ቪድዮ ድማ ላይክ ምባል ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።